ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ኣዝያ ጥዕምቲ ኬክ ክንሰርሕ ኢና። ብፍልይ ዝበለ መንገዲ ጌርና ኢና ክንሰርሓ። ምስ ሻሂ ምስ ቡን ትኾነና ቁርሲ ቡን ማለት እዩ። ከምኡ እውን ክንዞረላ ተደሊና ምብጻሕ ተለና ድዩ ክንሰርሓ ንኽእል ዓይነት ማለት እዩ። ኣዝያ ጥዕምቲ እያ። ክትፈትዋ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። መጀመርታ እምበኣረይ ኣብ ዕሙቕ ዝበለ መስርሒ ዝኾነና ሸሓኒ ማለት እዩ፣ ሰለስተ እንቃቑሖ ክጥቀም እየ። ሕጂ እቲ እንቃቑሖ ካብ ፍርጅ ኣውፂእናዮ ተጸናሕና ተመራፂ ማለት እዩ። ዝሑል ክኸውን የብሉን። ዝበዝሕ ግዜ ኬክ ክንሰርሕ ከለና እቲ ኣስቤዛና እንተ ደኣ ዝሑል ኮይኑ እዩ እቲ ኬክ ሓፍ ደይብል ዝወድቀና። ሕጂ ከምኡ ንኸይጋጥም ማለት እዩ። እቲ እንቃቑሖና፣ ፃባ፣ ኩሉ እቲ ካብ ፍርጅ ዝወፅእ ማለት እዩ ኣውፂእናዮ ክንፀንሕ ኣለና። ሕጂ እምበኣረይ እቲ እንቃቑሖ ምስ ገበርኩን እምበኣረይ ቫኒላ እገብር ኣለኹ። ኣነ ብዚ ፈሳሲ ተጠቂመ ኣለኹ። ቫኒላ ሽገር እውን ክትጥቀማ ትኽእላ ኢኽን። እዚ ከዓኒ ርብዒ ጎደል ኩባያ ከዓኒ ሽኮር ተጠቂመ ኣለኹ። እንተ ደኣ በዚሑ ኮይኑ ተሰሚዕክን ፍርቂ ኩባያ ሽኮር ክትገብራ ትኽእላ ኢኽን። ዓቐን ናይዚ ኣብ ታሕቲ ክፅሕፈልክን እየ፣ ኣብ መጀመርታ ኮመንት ወይ ከዓ ኣብቲ ዲስክሪፕሽን ባክስ ክገድፈልክን እየ። ነቲ እንቃቑሖና እምበኣረይ ምስቲ ሽኮር ኣፀቢቕና ክንወቅዖ ኣለና ክሳብ ኣዝዩ ድፈኩስ ወላ እቲ ሕብሪ ናይቲ እንቃቑሖ ከማነይ ክሳብ ዝቕየር ማለት እዩ፣ ካብ ብጫስ ናብ ብርህ ዝበለ። ቀፂለ እምበኣረይ ርብዒ ጎደል ከዓኒ ዘይቲ ክገብረሉ እየ። ከምኡ ድማ ሓደ ኩባያ ከዓኒ ፃባ ማለት እዩ። ሕጂ እዚ መዐቀኒ ተጠቂመሉ ዘለኹ ሜጀሪንግ ካፕ ማለት እዩ። እዚ መዐቀኒ ንጥቀመሉ እዩ። ኬክ ገለ ክንሰርሕ ከለና ክርድኣና መታነይ ብኡ ዓይነት ኩባያ ተተጠቀምና ተመራፂ ማለት እዩ። ሕጂ እምበኣር ነቲ ሕሩጭ ከዓ እንዳነፈኹ እየ ክገብሮ። ክልተ ኩባያ ሕሩጭ ከድልየኒ እዩ። መጀመርታ እቲ ሓንቲ ኩባያ ሕሩጭ ገይረ ነፌ ምስቲ ኦልሬዲ ኣዳልዮ ዘለኹ ፈሳሲ ክሓዋውሶ እየ። ሕጂ ብዚ እቲ መውቅዒ ኣይጥቀምን፣ እቲ መጀመርታ ዝጥቀመሉ ዝነበርኩ መውቅዒ ኣይክጥቀመሉን እየ። ብኢደይ ቀስ እንዳገበርኩ ክሓዋውሶ እየ ማለት እዩ። በዚ ናይ እንቃቑሖ እንዳገበርና ማለት እዩ። ቀፂለ ከዓ እዚኣ ከዓ እታ ካልኣይቲ ኩባያ ማለት እዩ። ሕጂ ኣብኣ ከዓኒ ሓንቲ ማንካ ቤኪንግ ፓውደር ገይረሉ ኣለኹ። ቀፂለ ከዓ ክልተ ማንካ ከዓኒ ኮርን ስታርች ማለት እዩ። እዚኣ ትሪኣ ዘለኽን ክገብረሉ እየ። እዚ ሕጂ ነቲ ኬክ ፎኪስ ንክኸውን እዩ ዝሕግዞ። ከምዚኣ ጌርና ነፊና ምስ ገበርናላ እምበኣር ኣብዚኣ ከዓ ንእሽተይ ጨው ንምጥዓም ማለት እዩ። ንእሽተይ ብኢድና ቁንጥር ኣቢልና፣ ኣብዚ ኣይተቐድሐትን ስለ ዝኾነት፣ እቲ ጨው ባላንስ ናይቲ ሽኮር ንክወፅእ ስለ ዝገብሮ ማለት እዩ። ከምዚኣ ገይረ ሕጂ ኣፀቢቐ ሕውስውስ ምስ ኣበልናያ ከምዚኣ ትሪኣ ዘለኽን። ሕጂ ኩሉ ግዜ እቲ ኬክ ከምዚ ጌርና ምስ ሓዋወስናዮ ከምዚ እንተ ደኣ ቁፅሪ 8 ክንፅሕፍ ከለና ኣብ ላዕሊ ቀስ ኢሉ እንተ ደኣ ተሓዊሱ ፅቡቕ ኣሎ ማለት እዩ። እንተ ደኣ ቀልጢፉ ጥፍእ ኢሉ ከዓኒ እቲ ዝፀሓፍናዮ ቁፅሪ 8 ብሕቕና ቀጢኑ ስለ ዘሎ ቁሩብ ሕሩጭ የድልዮ ኣሎ ማለት እዩ። ሕጂ እምበኣረይ ነዚኣ ብጎኒ ክገብራ እየ። ኣብ ካልእ ዕሙቕ ዝበለ ሸሓኒ ሕጂ እዚ ቅልጥፍ ቅልጥፍ ኢልና ኢና ክንገብሮ፣ ምኽንያቱ እቲ ኬክ ኣዳሊናዮ ዘለና ዕርዩ ሓፍ ከይብል ናይቲ ቤኪንግ ፓውደር ማለት እዩ። ሕጂ እምበኣር ከምዛ ትሪኣን ዘለኽን ክልተን ፈረቓን ክሳብ ሰለስተ ማንካ ባተር ክገብር እየ። ከምኡ ድማ ርብዒ ኩባያ ከዓ እዚ ብራውን ሹገር ክገብር እየ። ቀፂለ ከዓ ክልተ ማንካ ከዓ ሕሩጭ ፊኖ ክገብረሉ እየ። እዚኣ ከዓ ሓንቲ ማንካ ከዓኒ ሲነመን ጥሑን ማለት እዩ፣ ናይ ቃርፋ ማለት እዩ፣ ጥሑን ክገብረሉ እየ። ሕጂ ብዚ ነቲ ባተርና ቁሩብ ከነምክኾ ኢና፣ ምኽንያቱ ከምዚ ፈሳሲ ዓይነት ኢና ንደልዮ። እዚ ሕጂ እዚ ናይ ሲነመን ሮል ንጥቀመሉ ከምኡ እዩ፣ ጥራሕ ሕሩጭ ስለ ዘእተኸሉ ማለት እዩ፣ ኣብ ኬክ ስለ ንሕውሶ ማለት እዩ። ሕጂ ከምዚኣ ጌርና ባተርና ቁሩብ ኣምካኽ ኣቢልና ከምዚኣ ኣዳሊና ኩለን ምስ ተሓዋወሳ እምበኣር ንዓ ከዓ ብጎኒ ክንገብራ ኢና። ቀፂልና እምበኣረይ እቲ ኣብ ፎርኖ ዝኣቱ ባዴላና ድዩ ወላ ሴራሚክ ዝኾነ ተጠቂምናሉ ዘለና ብታሕቲ ባተር ክንገብረሉ ኢና። ሕጂ እምበኣረይ ቀፂልና እቲ ናይ ኬክ ኣዳሊናዮ ዝፀናሕና እቲ ቢሖቕ ማለት እዩ፣ ሓንሳብ ሕውስ ሕውስ ኣቢልና ኣብቲ ባዴላና ክንገብሮ ኢና። ምኽንያቱ ናይቲ ቤኪንግ ፓውደር ዳኣትዎ ናይቲ ኮርንስታርች ኣዝዩ ስለ ዝፈኩስ፣ ኣብ ማእከሉ ጋህጋህ ንኸይብል ማለት እዩ። ሕውስ ሕውስ ኣቢልና ክንገብሮ ኢና። ሕጂ ፍርቃ ክገብራ እየ መጀመርታ። ነታ ፍርቃ ከዓ ኣብ ኩሉ ከም ትበፅሕ ገይረ ክሰጣ እየ። ከምዚ ገይረ ናብ ኩሉ ክዝርግሓ እየ ማለት እዩ። ቀፂለ ከዓኒ እታ ናይ ኣዳልያ ዝፀናሕኩ ናይ ሲነመን እሳ ኣብ ልዕሊኡ ክገብሮ እየ። ሕጂ ኣብቲ ፍርቂ ኢና ንገብር ዘለና። ነዛ ናይ ሲነመን ደዳለናዮ እውን ፍርቃ ኢና ክንገብራ፣ ኩላ ኣይኮንናን ክንገብራ። ከምዚኣ ጌርና ፅኢልና፣ ሕልፍ ሕልፍ እንዳበልና ኢና ክንገብር። ምኽንያቱ፣ ብናይ ዝኾነ ስቲክ ጌርና ክንሓዋውሶ ስለ ዝኾንና፣ እቲ መልክዕ ኣገዳሲ ይኮንና። ኣብዚ ፅኢል ከም ዝትሪኣ እንደለኽን ሕልፍ ሕልፍ እንዳበልኩ ክገብሮ እየ። ቀፂለ፣ ዝኾነ ዕንጨይቲ መሳሊ ዝኾነ ጌርና እምበኣረይ ከምዚ ጌርና ናብ ኩሉ ከም ዝበፅሕ ሕውስውስ ከነብሎ ኢና፣ ብጫፍ ደሎ ገለ ደሎ ማለት እዩ። ጣዕሚ ንክወስድ ኢና ከምዚ ንገብሮ። ቀፂልና ከዓኒ ነተን ተሪፈን ዘለዋ ፍርቂ ናይ ኬክ ቢሖ ማለት እዩ፣ ንዐን ከዓ ኣብ ልዕሊኡ ክንገብሮ ኢና። ከምዚኣ ትሪኣ እንደለኽን እታ ፍርቂ ክገብራ እየ። ሕጂ እምበኣረይ ኩላ ምስ ገበርኳተን ዝተረፋ ከዓኒ ሕጂ ኣብቲ ጫፍ ጫፍ ስለ ዘይበፅሕ ማለት እዩ፣ ብማንካ ስፓቹላ እንዳገበርና ከምዚ ጌርና ኩላ ከም ትሽፈን ክንገብራ ኢና። ኣብ ላዕሊ ጥራሕ እውን ክትገብርኦ ትኽእላ ኢኽን እቲ ናይ ሲነመን ማለት እዩ። ግን፣ ወላ ኣብ ማእከል ከማን ጣዕሚ ንክወስድ ኣብ ክልቲኡ ተገበርክንኦ፣ ተመራፂ ማለት እዩ። እዚአን ከዓ እተን ናይ ሲነመን ተን ተረፍ ማለት እየን። እዚአን ከዓ ኩላ ክገብሮ እየ። ሕጂ ብዚ እቲ ሕሩጭ ዝገበርናሉ መታን ናይቲ ዘይቲ ሸተት ኢሉ ንታሕቲ ከይወርድ ነቲ ናይ ሲነመን ደዳለናዮ ሕሩጭ ንገብረሉ፣ መታን ኣብኡ ንክፀንሕ ማለት እዩ፣ ንታሕቲ ንከይወርድ ማለት እዩ። ሕጂ እምበኣር እዚኣ ከዓ ልክዕ ከምታ ትሪኣ ዘለኽን ከምታ ናይ መጀመርታ ዝገበርናዮ ማለት እዩ፣ ናብ ኩሉ ወገን ንክባፃሕ እቲ ናይ ሲነመን ጌርናዮ ዘለና ጣዕሚ ንክወስድ ናብ ኩሉ ክንሓዋውሶ ኢና። ከምዚኣ ከዓ እምበኣረይ ተዳልያ ኣላ። ከምዚኣ ገይረ ኣብ ክልተ ሰለስተ ግዜ ህርም ህርም ኣቢለ ኣብ ፎርኖ ኣብ 350 ፋረንሃይት ማለት እዩ ን50 ደቂቕ፣ 45 ደቂቕ ከከም ዓይነት ፎርኖና ማለት እዩ። ክሳብ ከምዚኣ ኢላ ትቐይሕ ክነብስላ ኢና። ሕጂ፣ በሲሉ በሰለን ከዓ ዝኾነ ጌርክን ክትሪኦ ትኽእላ ኢኽን። ሕሩጭ ሒዙ እንተ ደኣ ወፂኡ ዝያዳ ደልሎ ማለት እዩ። እንተ ደኣ በሲላ ከዓ ከምዚኣ ትኾን ማለት እያ። ሕጂ ንዕኡ ድኸውን፣ ሶስ፣ ግሌዝ ክነዳልወሉ ኢና ማለት እዩ። እዚ ሕጂ ከም ምርጫ ክትገድፍኦ ክትገብርኦ ትኽእላ ኢኽን። ግን እቲ ሲነመን ሮል ኩሉ ግዜ፣ ግሌዝ ገለ ስለ እንገብረሉ እዚኣ ከዓ ናቱ ጣዕሚ ስለ ዝኾነት፣ ክንሰርሓላ ኢና ማለት እዩ። ሕጂ ንዓኣ ደድልየኒ ኣብ መጥሓኒ ድኾነኒ ማለት እዩ። ዝኾነ ወላ ብለንደር ክትጥቀማ ትኽእላ ኢኽን ወይ ከዓ ፉድ ፕሮሰሰር ማለት እዩ። ክሪም ቺዝ ክጥቀም እየ። እዚ ሕጂ፣ ናይቲያ ባኮ ፍርቃ ማለት እዩ። ከባቢ 4 ኣውንስ ማለት እዩ። ክሪም ቺዝ ተጠቂመ ኣለኹ። ቀፂለ ከዓ ሕጂ ሕሩጭ ሽኮር፣ ሓደ ኩባያ ክጥቀም እየ። እዚ ሕጂ ሕሩጭ ሽኮር ንጥቀም፣ ምኽንያቱ፣ ልምፅምፅ ዝበለ ዓይነት ንክኾነልና ስለ ዝደለና ማለት እዩ። ብኸምኡ እየ እንተ ደኣ ሽኮር በዚሑ ኮይኑ ተሰሚዕክን ኣብቲ ኬክ ከተጉድላሉ ትኽእላ ኢኽን ድበልኩኽን እዚታት ስለ ዘሎ ማለት እዩ። ቀፂልና ከዓኒ ቫኒላ ክንገብረሉ ኢና። ሕጂ ብዚ፣ ኖርማል ሽኮር ኣይትጠቀማ ኢኽን፣ ፓውደር ሽኮር ይደድልየና ጥሑን ማለት እዩ፣ መታን ልምፅምፅ ክብለልና። ቀፂልና ከዓኒ፣ ፃባ ክጥቀም እየ፣ ከባቢ ኣርባዕተ ማንካ ፃባ ክጥቀም እየ ማለት እዩ። ከምዚኣ ገይረ እምበኣረይ ኩላተን ምስ ገበርኩወን እዚኣ ሕጂ፣ እቲኣ ግሌዝ ናይቲ ኬክ ክትከውን እያ፣ ብላዕሊ ንሽፍና ማለት እዩ። ኣፀቢቕና ክንጥሕና ኣለና። ኩሉ ግዜ ናይ ክሪም ቺዝ ዝኣተወ ነገር ብጣዕሚ እዩ ጥዑም፣ ኣዝዩ ጣዕሚ ኣለዎ፣ ጣዕሚ ይህቦ እዩ ነቲ ንሰርሖ ማለት እዩ። ከም ዝትሪኦ ኣለኽን ኣይቀጢን ኣይሓፊስ ማለት እዩ፣ ማእከላይ እዩ ኮይኑ ዘሎ። ሕጂ እምበኣረይ እታ ኬክና ሕጂ ምስ ክንገብሮ ከለና ኣዝያ ክትሃድእ ኣለዋ። ህድእ ምስ በለት እቲ ኬክ ትሪኦ ኣለኽን ናይቲ ባተር ናይቲ እንተኣሽሙ ጭድድድ እዩ ድብል። በዚ ጌርና ኢና ሕጂ ክንሽፍኖ። እዚ ንባዕሉ ከም መሸለሚ ሕሳብ ክንጥቀመሉ ኢና። ሕጂ ከም ዝበልኩኽን እታ ኬክ ቁሩብ ህድእ ክትብል ኣለዋ። ውዑይ ኣይኮንና ንገብሮ፣ እዚ ኣህድእ ኣቢልና ኢና ንገብሮ። ከምዚኣ ከዓ ናብ ኩላ ከም ትበፅሕ ጌርና ከምዚኣ ሸላሊምና ኣለና። ፀቢቓ ምስ ዝሓለት ከዓኒ ክንቆርፃ ኢና ማለት እዩ። ልክዕ በቃ ሲነመን ሮል ደይበላዕኹ ይትብልን ኢኻ፣ ግን ብናይ መልክዕ ኬክ ወይ ብናይ ጣዕሚ ኬክ ማለት እዩ። ከምዚኣ ትሪኣ ዘለኽን ኮይና ኣላ። እቲ ሲነመን ጣዕሚ ናብ ኩሉ ተሓዋዊሱ ኣሎ። ትሪኦ ኣለኽን ወላ ኣብቲ ማእከል ዝገበርናሉ። ከምዚኣ ከዓኒ ምስ ቆረፅናያ ነዚኣ ትመስል ማለት እዩ። ኣዝያ ጥዕምቲ፣ ብፍሉይ ማለት እዩ። ካብ ሲነመን ሮል ክሰርሕ ኢልካ ለዊስካ ገለ ብኻልእ መንገዲ ማለት እዩ። ኩሉ ምፍታን ፅቡቕ እዩ። ከምዚኣ ከዓኒ ነዚኣ ትመስል ነይራ ማለት እዩ። ኬክና ፈቲኽና ክትኮና ተስፋ እንዳገበርኩ፣ ደስ እንተ ደኣ ኢልክን ናብ ኣሕዋትክን፣ ናብ መሓዙትክን፣ ናብ ፈተውትክን ሼር በሎ ኢኽን። ነቶም ሓደሽቲ ከዓ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም ማለት እዩ። ክሳብ ብኻልእ ቪድዮ ድምለሰኩም ከዓ ንኩላኻትኩም ኣብ ዘለኹምዎ ሰሰናዩ።